በስመ አብ ወወልድ ወመንፈስ ቅዱስ አሐዱ አምላክ። ጸሎት ዘይተኸስ ሐላዊ መልአኸይ። ኦ ሐላዊየይ ንዓይ ክትሕሉ ዝተመዘዝካ ወገነይ፣ ስራሕካ ከተበስርን ክትሕሉን ካብ ኮነ ሎሚ በዛ ዕለት የእዛነይ ብስራት ዓወት ክብሰራ ንፈጣረይ ፈጣሪኻ ጻልተለይ። ኦ ስንካ ዑቃቤ ትርጉም ስምካ ሓላዊ፣ ዝተመዘዝካዮ ንምሕላወይ ብፈጣሪ ንዝመዘዘካ ፈጣሪየይ ፍቕሩ ናባይ ከተርኢ መዚዙካ ካብ ሓረየካ ፍቕረይ ካብ ሃለወካ ንእግዚኣብሔር ቀረባኡ ኻብ ኮንካ እሙንጓሳይ ክብለካ ሓቀኝ ሓላዊየ ይለኽሰሜካ ውዕለትካ ክምስክር መልክእኻ ኸበጽሕ ደገፍካ ይደሊ ኣለኹ እሞ ናባይ ናብ ዝለኣኸካ ፈጣሪኻ እናመስገንካ ንስለ ምሕረትን ረድኤትን እግዚኣብሔር ክበጽሓኒ ናብ ዝለኣኸካ ፈጣሪየ ይለምነለይ። ኦ ዑቃቢ መልኣኸይ ከምቲ እቲ ቅዱስ መልኣኽ ንባህራን ካብ ሞት ዝሓለዎ ንስኻ ድማ ከምዚ ዝቅዱስ መልኣኽ ኮንካ እሙን ሓላወይ ክሰሜካ ንነፍሰይን ነፍሲ ቤተይን ካብ ኩሉ ስቓይ ዛ ምድሪ እሙን ሓላዊ ይኩነልና። ኦ ናይ ብርሃን መዓልቲ ሓላዊ መልኣኸይ በዛ ብርሃን ዕለት ብብርሃን ጎደና ጽድቂ ክመላለስ ንኣምላኸይ ከምቲ ቅዱስ መልኣከ ብርሃን ንብርሃን ዝልምን ብቐትሩ ኸይጽልምተኒ ብርሃን ዓይነይ ክደምቕ ለምነለይ። ኦ ንሓለዋይ ዝተመዘዝካ ሓላውየይ ብቐትሪ ከይጃጁ ብመዓልቲ ካብ ዝመጽእ ተጸባኢ ዋልታ ኮንካ ኽትክልለኒ ጽኑዕ ሓለዋኻ ኣይርሓቐኒ። ኦ ዑቃቤ መልኣኽ ዓቃቤይ ምዋእለይ ብኾንቱ ኸይበሊ ፍረ ጽድቂ ዘይብለይ ግብሪ ጽድቂ ከይሰኣነኒ ኢድጉስነትካ ይትንፈገለይ። ኦ ብለይቲ ንሓለዋይ ኣብ ዙራይ ተጋዲንካ ካባይ ዘይትፍለ ካልኣይ ዑቃቢ ናይ ለይቲ መልኣኸይ ደቂሰ ብፈተና ሕማቕ ዘፍርሕ ዘንቀጥቅጥ ልብኻ ዝጐድእ ሕልምን ሓሳብን ልበይ ጉሂቡ መንፈሰይ ተዘሪጉ ሰላመይ ተሰሪቑ ንዕረፍቲ ድቃስ ዝጨዊ ሓሳባት ሕልሚ ከየሰላስል ድኹም እዮ እሞ ንድኻመይ ክድብስ ክዕርፍ ብዝደቀስክዎ መንፈሰይ ካብ ስጋይ ተፈልያ ምስዕዳ ሓጢኣት ንንስሓ ኸይበቕዕኹ ንእግዚኣብሔር ኣምላኸይ ከምቲ ንሱ ዝደልዮ ኸይኮንኩ ብዝደቀስክዎ ኸይተርፍ ብርሃን ወጋሕታ ክርኢ ሓላወይ ጠበቓ ኢኸሞ ናፍቲ ንስለይ ዝመዘዘካ ጐይታ ኩሉ መዋእለይ ንንስሓ ዘበን ክህበኒ መዋእል ፍስሓ ከንወሓለ ይለምነለይ። ብእዋን ምሸትን ለይትን ብድነድነ ጸላም ተጓዒዘ እቲ ጸላም ጸላኢ ከይዘርፈኒ ንኽምንጥለኒ ኣብ ውሽጢ ሰፊሩ ኸይቃለሰኒ ዘበነይ ብጥዕናን ሰላምን ክሓልፎ ካብ ዝተጸባኢ ተቓራኒ ተሟጓቲ እኩይ መልኣክ ጽልመት ጋሪድካ በቲ ኻብ እግዚኣብሔር ኣምላኽካ ዝረኸብካዮ ዘይጸዓድ ብርሃን ኃይሊ ብብርሃንካ በቲ ተጸባኢ ዘይጽሮ ብርሃንካ ተጸባአየይ ካባይ ኣርሕቐለይ። ሓይለይ ዝኾንካ ዓቃቢ መልኣኸይ ኣነ ድኹም ጥቕመይን ጉድኣተይን ዘይፈልጥ ግን ናትካ ምዃናይ ጥራይ ኮይነ ኸይተርፍ ጥሪትካ ተዘሚትካ ኸይትበሃል ሓለዋኻ ንኻሊት እኳ ኣይትንፈገለይ። ኦ ሰማያዊ መልኣኽ ናባይ ናብ ምድራዊ ሰብ ንሓለዋይ ብእግዚኣብሔር ዝተመዘዝካ ኣኺሉኒ ሙሉእ ዘበነይ መዋእለይ ሃብቲ ምድርን ነገረ ስጋን ጥራይ ብሂገ ክቐድምን ክውንንን ናይ ነፍሲ ሓሳብ ዘይብለይ ሃብቲ ሰማይ ዘይቐድም ድኻ ናይ ሰማያት ሓሳብ ኮይነ ከይተርፍ ኪኖ ኣብ ዙርያይ ኣብ ውሽጢ ብምልኣት ሰፊርካ ንመንገዲ የማንን ሰማያዊ ሓሳብን ክመርፅ ጸሎትካን ልመናኻን ኣይትብቀቐለይ። ናይ ስጋን ነፍስን መጋቢ ዝኾነ እግዚኣብሔር ኩሉ ኣሰናዲኡ ካብ ዝሃበኒ ጥዑም መግብታቱ ብዝበላዕኽዎ ጸጊበ ደሊለ ተሃኒፀ ክጸንዕ ብዝሰማዕኹ ህያው ቃሉ ልበይ ረጊኡ ቅሱንን ሰላማዊ ህይወትን ንኽመርሕ ምስቲ ውዓል ጥበብ ሃልዩኒ ንኽርዳእኒ ከም ጓሳ ጥራይ ዘይኮንካስ ፈቃር መምህሩ ደኣ ኩነኒ። ዘበነይ ተወዲኡ ብስጋ ምስ ተፈለኹ ኣብ ብርሃን ሰማያት ስኢንካኒ ምስ መልኣክ ጽልመት ከይድርበ ዝጓሰኻያ ነፍሲ ርኢኻ ከይትስእና ሓይሊ ብርትዕ ጸሎትካ ይዛይደኒ። ብዂሉ እዋን ነፍሲ ውሉድ ወልደ ዘ ኣመተ ወለተ ብርሃነ እገሌ እናበልካ ወትሩ ብጸሎት ሕሰበኒ።
حيال صلواتك صنعواتك حليو كناتك نسألعي يرحقو نوح زبن مسعي مسخاق حلفوم إيد زي حلا لك زي أبهير تدق فنن تبصحنن زي تتخص حلاوي ملاقي إذن اللبوناي تسأميمو كيدك أسكا تقوه زي تتخص كنسخا كيدك مكا حيال صلواتك كم تقلي أوشت الكافي يتللني زي تخص حلاوي ملاقي سبحات لك زي أبهير ولا ولادي تودنجل ولا مسكالو كبور آمين.